ካብኡ ከዓ ኮሪዖም እዮም ዝወፁ። በቃ ኮሪዖም ሰድያ፣ ፀለምቲ ሰድያ ሒዞም ገለመለ። ንምንታይ እዮም እዞም ሰባት እዚኦም ስልጣን ከይሓዙ ሰብ ሓሳቡ ስለ ዝሃበ ሰብ ዝንፅሉ? ንስኻ ፍትሒ ስለ ዝደለኻ ዝኾነ ይኹን ኣካል ንዓኻ ዝቃወም የለን። ቤተክርስትያን ናይ ተቃወምትን ናይ ደገፍትን ኢሎም ይፈላልይዎ ማለት እዩ። ክትምህለል ትኽእል እምበር ካብኡ ዝለዓለ ፖለቲካዊ ስርሒት ሒዝካ ናብ ቤተክርስትያን ምኻድ ኣየድሊ። ስለዚ ናይ ተቃዋምን ደጋፍን ዘይኮነስ ቤተክርስትያን ሓንቲ እያ፣ ንሳ ከዓ ናይ ኩሎም ምእመና ናይ ኣውራጃውነት ናብቲ ዝኸፍአ ዝኸድ ዘሎ እምበር ንህግደፍ ወላ ሓንቲ ስግኣት ኮይኑ ዘይፈጥር እዩ። ዩቲዩብ ሰሎሞን ስዩም ኣብ ቅድሚ ሕጊ ቀሪቡ ክሕተት ንመንግስቲ ካናዳ ጸዊዑ። ፍሉጥ እዩ እምበር እሞ ሶሎ ሚድያ ደኣ እሞ ኣየናይ ቁም ነገር ዘለዎ ነገር። ወይ ከዓ ኣነ ዝምርዓዎ ወዲ ምሻሎ ቀዳማይ ኤርትራዊ ክኸውን ኣለዎ። ሓዳር ካብ ሰማይ እዩ። እመን ኣይትእመን ሓዳር ካብ ሰማይ እዩ። ራያ ትስዕር እዩ ዝብል ጋይስ፣ እወ ቀይሩ እዩ። ትግራይ ትስዕር እዩ ዝብል፣ ኣነ እውን ኤርትራ ትስዕር። ሓደ ኤርትራዊ ትግራይ ትስዕር እንተኢሉ ትግራይ ኣይትስዕርን። ኣይተሓቱለይ መንግስቲ ናይ ትግርኛ ራያን ጋሽ ባርካን ትግርኛ ተምሃሩ። ሰላም ጥዕና ሃበለይ፣ ከመይ ኣለኹም? ከመይ ትቕንዩታ ክቡራንን ፍትዋትን ተኸታተልቲ ሽደን ሪኣክትስ ዋን? እግዚኣብሔር ይመስገን። ደሕና ዲኹም? ናይ ሎም ቪድዮ እውን ብተመሳሳሊ ሓድሽ ቪድዮ ሒዘልኩም መፅየ ዘለኹ ማለት እዩ። ክሳብ መወዳእታ መደብ ምሳይ ጸኒሕኹም። ሳም ክንሕወስ ቪድዮ ክንሰርሕ። ታብታብ ግበሩ። ኧረ ፎሎ በሉና። ናብ ናይ ሎማዓንቲ ርእይቶ እውን ብተመሳሳሊ ክንሰግር ኢና ማለት እዩ። ኣብቲ ናይ ሎማዓንቲ ዘሎ ርእይቶ ብዙሓት ብዙሓት ርእይቶታት እዮም ዘለዉ። ኣንታ ሓወይ ንምንታይ ኢኻ ሰብኣይ እናበልካ፣ ንሶም ኣቡነ ማትያስ ኣባ እንዳበልካ ዘይትጽውዖም ስዲ? ገነት ብርሃነ ንባዕሉ ማለት እዩ ደጊማትለይ። ይቕረታ ይቕረታ፣ ብጣዕሚ ካብዚኣ ንላዕሊ የለን ማለት እዩ። ስማርት ቦይ 1983 ማዕበል ፋራ ገይሩ ነይሩ፣ ክክክክ ገይሩ ነይሩ ኢሉ። ኣነ ኣይቀልድ እየ ግን ፋራ ዶ ፋራ ጥራሕ ኢልካ። ማዕበል ግን ርእስኻ ጨጉሪ ጥራይ ዲኻ ኮይኑካ? በረከት ወዲ ኣስመራ። ናይ ማዕበል እኮ ኣነ ብጣዕሚ እዩ ዘሕዝነኒ። ማለት ማዕበል እንታይ እንታይ እንዳሓሰበ እዩ እቶም ቃላት ዝፍንዎም? ገለገሊኦም ኣይሓስበሎም እንድዩ። ንዮርዳ ኩልና ንሓግዛ። ማዕበል ጨጉሪ ጥራሕ ይምን ዋላ ሓንቲ ነገር የብሉን። ጎተና ሰንቲሩ ዝወፀ እዩ። ስለዚ ዮርዳ ንሓግዛ። ትወዳደር ኣላ፣ ንዓዳ ወኪላ ክትሕገዝ እዩ ዝግባኣ ማለት እዩ። ስለዚ እዚኦም ሲ ግደፍዎሞ፣ ብዓዲ ዝወከለ ብኣፍሪካ ደረጃ ዝወከለ እውን ኣይሕብኖምን ሓደ ሓደ ግዜ ማለት ተሓበን ካብ ውሽጢ እንተዘይኮይኑ ኣይርድእንን ንምንታይ ምዃኑ። ቢንያም ግርማይ ሲ ደጊፎም ኣብ ትግራይስ ክድግፉ የብሎም ኢሎም ዳርጋ መብዛሕትኦም ዝቃወሙ ዝነበሩ እዮም። ስፖርታዊ ስርዓትን ጨዋነት ናይ ስፖርትን እንታይ ማለት ምዃኑ ንሕና ዘይንፈልጦም ስምዒትና ጥራሕ ስለ ዝገልጹልና ናይ እንግሊዝ፣ ናይ ዝተፈላለዩ ዓድታት ናይ እንግሊሽን ናይ እንግሊሽ ፕሪምየር ሊግን ናይ ቱርክ ፕሪምየር ሊግ ናይ ከምኡ እውን ናይ ዝተፈላለዩ ቡንደስሊጋን ናይ ሴሪያ ኤን እንዳደገፍና እንዳወዓልናስ ኣብ ስፖርታዊ ፀዋታታት ኣብ ጎደቦና ንዝግበሩ ሓደ ኤርትራዊ ተቐዳዳማይ ብሽክሌታ ስዒሩ መፂኡ ኢልካ እንተደጊፍካ ትግራዋይ ኢሉ ክብሉና እዮም ብዝብል ቀዲሞም ዝጠራጠሩን ዝፈርሑን ስለ ዝኾኑ፣ ፈራሕ ከዓ ፈራሕ ተጠራጣርን ፈራሕን እዩ። ኩሉ ግዜ እንዳጠራጠረ እዩ ዝነብር። ንምንታይ? ሕማቕ ስለ ዝገበረ ወይ ከዓ ክፉእ ሰብ ፈራሕን ተጠራጣርን እዩ። ሕማቕ ስለ ዝገበረ እንታይ ኮን ይረኽበኒ እዩ ዝብል ዝበሃል ኣበሃህላ ትኽክል እዩ። እዚ ኣብ በዓል ማዕበል ኢኻ ትሪኦ። ከምዚ ዝበለ መንእሰይ እዩ ክተባባዕ ዘለዎ። ላይክ ኣይተውሕዱ። ወዲ ኢሪ 10 T3B የቐንየለይ። ብጣዕሚ ብጣዕሚ እየ ዘመስግን ክቡርን ፍትውን ሓው ማለት እዩ። ኣጆኻ ቀጽሎ በርትዕ። እሰየ ኣሰይ ክቐጽሎ እየ ዝሓወይ ማለት እዩ። ብጣዕሚ ብጣዕሚ እየ ዘመስግን። ሽደን ሪኣክትስ በሊሕ መንእሰይ ዮው ወዲ ኤሪ ጻዕዳ ቫይቭ። ፕሬዚዳንት ኢሳያስ ኣፈወርቂ ሎንግ ሊቭ፣ ነዊሕ ዓመት ይንበረልካ ከም ተመነኻዮ። ግን ኣነ ሕጂ ነዊሕ ዓመት ክነብር ኢሳያስ ተንኮሉ ክገድፍ ክኽእል ኣለዎ። እንተዘይገዲፉ ግን ንዓይስ ከጥፍኣኒ ኢለስ ነዊሕ ዓመት ክምነየሉ ስለ ዘይክእል፣ ዋላ ኣነ እንተዘይተመነኹሉ ግን ክነውሕ ተኾይኑ ክነውሕ ስለ ዝኾነ ምንቀኛ ኣይከውንን እየ ለሚዮ ማለት እዩ። ይኹነልኪ እየ ዝብለልኪ። ግን ተንኮል ግደፍ በልዮ። ተንኮል ነውሪ እዩ። ወዲ መለይ ጸረ ከዳዓት ብሉ ሪቮሉሽን ማለት እዩ። ያው ርእይቶታትካ በጺሖም ኣለዉ። ብጣዕሚ ብጣዕሚ እየ ዘመስግን። ቴንክ ዩ ንኹልኹም ርእይቶ ዝሃብኩም ንሰባት። ናብ ናይ ሎማዓንቲ ቪድዮ ቅድሚ ምኻድና ብዙሓት ላይክን ገለገለን ሂብኩም ንዘተባባዕኹምና ማለት እዩ። ከምዚ ትሪእዎ ዘለኹም እቶም ሓሙሽተ ቪድዮታት ናይ መወዳእታ ጽቡቕ ብዝኾነ መንገዲ እዮም ከይዶምልና ዘለዉ። ናብ ቀጻሊ እውን ክንሰግር ኢና። ብሉ ሪቮሉሽን ወይ ከዓ ብርጌድ ንሓመዱ ኣብዚ ክንስዕስዕ ኢና ይብሉ ኣለዉ ምስ መምህር በየነ ገብረዝግሄር ወይ ከዓ ውፉይ ማለት እዩ። ኣደይ ዝበላ ይበላ ክሓድር እየ ጓይላ እዩ እቲ ዘረባ ማለት እዩ። ያ ማዕጉላ ውፉይ ኢልና ኣሎ። እንታይ እዩ እቲ ቪድዮ እስኪ ንርኣዮ። ስእሊ ድዩ እኒሄ? ያ ማዕጉላ ውፉይ። ኣነ፣ ሓራይ። እዛ ታሪኻዊት ቦታ እዚኣ ሲ እስከ ክበጽሓ ክሪኣ ኢለ ምስቶም ብጾትና እየ ከይደ። ማለት ሓቀይ ነይረ ማለት ከይረኣኽዎ ዝተዛረብክዎስ ሓቀይ ነይረ። ንጥዕናኻ ክትብልሲ ናብኡ ይትኣቱን ኢኻ ዝበልክዎስ ትኽክል እየ ነይረ። ኣይእቶን እዩ። ብሓንቲ ምስ ኣተኻሲ ዝኾነ ሓደጋ እንተጋጢሙስ ትመውት ጥራይ ኢኻ። ናይ ሓዊ ድዩ ናይ ዝኾነ ማለት እዩ። ዝኾነ ሓደጋ እንተጋጢሙካ ዝድሕን ሰብ የለን ኣብኡ። መህደሚ የለን፣ መጋላበጢ የለን። ሕጂ ሕሰቦ እሞ ሕጂ ካብኡ ከዓ ኮሪዖም እዮም ዝወፁ። በቃ ኮሪዖም ሰድያ፣ ፀለምቲ ሰድያ ሒዞም ገለመለ ኮሪዖም እዮም ዝወፁ። ሕሰቦ ማለት እዩ። ንምንታይ እዮም እዞም ሰባት እዚኦም ስልጣን ከይሓዙ ሰብ ሓሳቡ ስለ ዝሃበ ሰብ ዝንፅሉ እንተልካ እቲ ሪዝን ፍሉጥ እዩ። ምክንያቱ እዞም ሰባት እዚኦም በትርን ብረትን እዩ ዘይብሎም እምበር ልክዕ እታ ነቲ ኣብ ኤርትራ ዘሎ ስርዓት ዝቃወሙሉ ኣገባብ ወይ ድማ ስታይል ከም ዘላታ እዮም ሒዞማ መፂኦም። ስለዚ እንታይ እዮም ዝብሉና ኩሉ ግዜ? ንሕና ፍትሒ ንደሊ ይብሉኻ። እሞ ሓሳብና ስለ ዝገለፅና ድማ ንምንታይ ትነቕፉና? ኣስተውዕሉ። ኣይትሓሱ። ሕጂ ናይ ሜሮን ናትካ ዘሎ ሲ እንታይ እዩ ዝበሃል ማለት እዩ? ሞጫጭ እዩ ዝበሃል። ተተሓሳስባኻ ሕጂስ ዝመፀፀ እዩ እምበር ንስኻ ፍትሒ ስለ ዝደለኻ ዝኾነ ይኹን ኣካል ንዓኻ ዝቃወም የለን። እቲ ዋና ሽግር ግን ናትካ ፍትሒ ምድላይ ሓቂ ከም ዘለዎ እንድሕር ደኣ ኮይኑ ለመፅመፅ ኢልካ ፍትሒ ኣይድለን እዩ። ተጋሩ ምስ ተጋሩ ክልተ ሃገራት ኢና። ትግራዋይ ማንነት ዝበሃል ኣይተፈጠረን ነይሩ ኣይነበረን። ኣብ ኤርትራ እውን ኣነ ኣይኣምነሉን እየ ኣይቅበሎን እየ እንዳበልካ ኣብ ውሽጢ ዘሎ ኣተሓሳስባኻ ንባዕልኻ ዕሩይ እንተይፀረየልካ ንሓቂ እየ ዝጉስጉስ፣ ስለዚ ንሰላም እየ ዝጉስጉስ ኢልካ ተትዛረብ ማለት እዩ። ኣብ መወዳእቱ እቲ ትጉስጉሶ ዘለኻ ልፍዓትን ድኻምን ስለ ዘለዎ ናብ ባይታ የወርደልካን እየ። ዓርሱ ዝኸኣለ ቅኑዕ ዋላ ይኹን ዋላ እቲ መንገዲ ናብ ዝኾነ የብፅሕካ ዝኾነ መንገዲ እዩ። እቲ ዋና ሽግር ግን ክትውድኦ ዲኻ? ክትውድኦ እንተኮይንካሲ ከመይ ጌርካ ኢኻ ክትውድኦ ኣወዳድኡ እንተኢለካ ግን ኣብ ከባቢ ኤርትራ ዝርከብ ተዛራባይ ቋንቋ ትግርኛ ዝኾነ መንነት ዘለዎ ናይ ትግራይ መንነት ዘለዎ ባህሊ ትግራይ ሼር ዝገብር ሕብረተሰብን ህዝብን ብሄረ ትግርኛ እምበር ምስ ትግራይ ዋላ ሓንቲ ርክብ የብሉን ኢልካ ንፍትሒ እየ ዝደሊ ዘለኹ እንዳበልካ ክትሕሱ ተደሊኻ ሓደ ፍትሒ ተምፅን፣ ካልኣይ ፍትሓዊ ኣይኮንካን፣ ሳልሳይ ብምሕሳው ተረጋግፆ ፍትሒ ስለ ዘየለ መወዳእቱ ሰምዓካ ሰብ ኣይትረክብን። ሽግርካ ኣብኡ እዩ እምበር ንስኻ ተቃዊሞምን ኢልካ ትዛረቦ ዘለኻ። እስኪ ካብተን ተቃውሞኻ ነጥብታት እስከ ምፃየን እተን መንገድታት ክንሪአን ማለት እተን ተቃውሞኻ ነጥብታት ክትፃረፍ ስለ ትውዕል መንጎኛ ስለ ዝኾንካስ ኣብቲ መንጎ ፅቡቕ ነገር ስለ ዘሎ ይመስለኒ። ንስኻ ናብ ሓዲኡ እንተ ከይተዝብል ፈሪሕካ እንዲኻ። ፅቡቕ እዩ። ደጋፊ ኣይኮንካ፣ ተቃዋሚ ኣይኮንካ። ስለ ዝነቐፍካዮም ናብ ህግደፍ የፀጉዑኻ ወይ ናብ ዝኾነ ይሰጉኻ። ንኣብነት ኣብ ደገ ዘለዉ ወገናትና ወይ ኣብ ዝኾነ ይኹን ወገናትና ዘለዉ እንታይ ይብሉ እዮም? ቤተክርስትያን ናይ ተቃወምትን ናይ ደገፍትን ኢሎም ይፈላልይዎ ማለት እዩ። ሕጂ ነዚ መፅሓፍ ቅዱሳዊ መሰረት ጌርካ ክተብርህለይ። ቤተክርስትያን መጀመርያ ናይ ተቃዋምን ደጋፍን ኣይኮነን። እዚ ግዜ ዘምፅኦ ተዘይኮይኑ ማለት እዩ። ቤተክርስትያን ናይ ክርስቶስ እያ። ብሓደ ክርስቶስ ኣሚና እንተ ደኣ ንነብር ኮይና ኸዓ ሓደ ኣምላኽ እዩ ዘለና። እግዚኣብሔር ሲ እንድሕር ከምኡ ኮይኑስ ተቃዋምን ደጋፊን ኢና ንፈሊ ኣለና ማለት እዩ። ስለዚ እግዚኣብሔር ሓደ እንተ ደኣ ኮይኑ እቲ ሓደ ዝምለኽ ኣምላኽ ከዓ ቤተይ ቤት ጸሎት ኢሉ ዝመስረተልና ቤተክርስትያን እያ። ስለዚ ናይ ተቃዋምን ደጋፍን ዘይኮነስ ቤተክርስትያን ሓንቲ እያ። ንሳ ከዓ ናይ ኩሉ ምእመና ናይ ኦርቶዶክስ ተዋህዶ ኢሉ ዝኣመነ ማለት እዩ። ሓራይ፣ ስለዚ ዝሓፍትና ዝበለቶ ቁኑዕ ዘረባ እዩ። ሓንቲ ቤተ ክርስቲያን ትበሃል ኣላ፣ ሓንቲ ሃይማኖት ኣላ። ኣብታ ቤተ ክርስቲያን ንሳ ከዓ ኣብን ወልድን መንፈስ ቅዱስን ኢላ ተኣምን ማለት እዩ። ሓንቲ ጥምቀት ኣላታ። ተወዲኣ። ብኣ ትጥመቕ፣ ብኡ ዝተጠመቐ ኩሉ ወዲ ክርስቶስ ይበሃል። ክርስቲያን ማለት ወዲ ክርስቶስ ማለት እዩ። ቤት ክርስቲያን ማለት ከዓ ናይ ክርስቲያን ገዛ ማለት እዩ። ናይ ክርስቲያን ገዛ ድማ እቲ ጉልላቱን ርእሲ ናይቲ ቤተ ክርስቲያንን ወይ ከዓ ሓለቓ ናይቲ ቤተ ክርስቲያን ወይ ከዓ ተፀዋዕነት፣ እቲ ቤተ ክርስቲያን ተፀዋዕነቱ ንኢየሱስ ክርስቶስ እዩ። ስለዚ ኢየሱስ ክርስቶስ ከዓ ንነዊሕ ንሓፂር፣ ንዝቃወም ንዝድግፍ፣ ንኣይሁድ ንፈሪሳዊ፣ ንወዲ ሮማ፣ ንጲላጦስ፣ ንገለ ኢሉ ነቶም ሽዑ ዝነበሩ ሰበ ስልጣናት እውን ዝመፀ ስለ ዘይኮነ ንኩሉ ሰብ እንድዩ። እንድሕር ደኣ ብኢየሱስ ክርስቶስ ይኣምን እየ ትብል ተኮይንካ፣ ትቕበሎ ተኮይንካ ማለት እዩ። እንድሕር ደኣ ንሱ ትኣምን ኮይንካ ናብ ቤተ ክርስቲያን ንዓዲ ትኣትዉ ኢኹም። ትቐሺ ንባዕሉ ዓብዪ ፀገም ዘለዎ ኣሎ እዩ። ኣብቲ ውሽጢ ሃይማኖት እኮ መዓት ሽግር እዩ ዘሎ ማለት እዩ። ክንደይ ኣሎ፣ ክንደይ ዝግበር ነገር ከከም ሕመቑ ከም ዘለዎ ማለት እዩ። ነቲ ሕመቕ ንሱ ንሕና ዓለማዊ ቻናል ሒዝና ኣብኡ ስለ ብዙሕ ክንሰርሓሉ ስለ ዘይግባእ እምበር ምስ ሃይማኖትናን ምስ ባህልናን ብዘለዎ ምትሓዝ እንድሕር ደኣ ከይድካ መዓት ሽግራት ኣሎ። ኣብኡ ኮይኑ ንዓኻ ይፈትሕን እየ፣ ተቃዋማ ኢኻ ኢሉ ምስ መንግስቲ ወጊኑ እንታይ ዝበሃል ዝገበረ ንዓኻትኩም ነቶም ኣመንቲ ኣይምልከትን። ንሱ ስርሑ ክሰርሕ ነይርዎ፣ ገዛ ዕዮ፣ ዕዮ ገዛ ኣለዎ ማለት እዩ። እንተዘይዛዚሙ፣ እንተዘይወዲእዎ ንሱ እዩ ዝሕተተሉ። ንስኻትኩም ከዓ ብዘይ ምቅዋምን ብዘይ ምድገፍን ብዘይ ዝኾነ ይኹን ነገር ኣብ ቤተ ክርስቲያን ትኸይድ ሓንቲ ነገር እያ ዘላ። ትጽሊ እሞ ምስ ኣምላኽካ ኢንተርኮኔክትድነስ ዝበሃል ኣሎ። ብውሽጥኻ ሲ ኮኔክትድ ጌርካ ልክዕ ከምዚ ቴሌፎን ላይን ኮኔክሽን ኢስታብሊሽ ዝገብር እሞ ብድሕሪኡ ነገራት ዘቕርብ ማለት እዩ። ከምኡ ክኸውን ኢኻ ትፅቢት ትገብር ማለት ከምዚ ንክኸውን ኢኻ ናብ ቤተ ክርስቲያን ትኸይድ እምበር ዋላ ሓንቲ ሽግር ተፈጢሩ ከምዚ እዩ ክገብር ንዕኡ ግብረ መልሲ ክህብ ከምዞም ሓደ ሓደ ዝገብርዎ እንዳተቐደሰ ኣቲኻ ደገፍቲ ህግደፍ ትበሃሉ፣ ተቃወምቲ ትበሃሉ፣ ከምዚ ፀገም ኣለኩም፣ ተጋሩ ኢኹም ንስኹም ከምዚ ክትብል ኣይትኸድን። ናይ ባዕልኻ ፀገም ስለ ዘለካ፣ ፐርሰናል ፀገም ስለ ዘለካ ኢኻ። ሓበራዊ ፀገም እንተኮይኑ ድማ ከም ክርስቲያን ተኣኪብካ ምሕረት ክትደሊ ወይ ከዓ ፀገም ተፈጢሩ ኣሎ ብዛ ዓለም እሞ መዓት ቆሪሩ እቲ ምሕረት ክወርደልና ኢልካ ትኣምን እንተኮይንካ ድማ ሓባር ዝኾነ ማለት እዩ ማሕበር ክርስቲያን ኮይንካ ከድካ ክትልምን ክትምህለል ትኽእል እምበር ካብኡ ዝለዓለ ፖለቲካዊ ስርሒት ሒዝካ ናብ ቤተ ክርስቲያን ምኻድ ኣየድሊ። ከምዞም ሓደ ሓደ ትብልዎም ጥይት ኣብኡ ከድካ ምሕባእ ኣየድሊ። ዋላ ሓንቲ ዝገብር ነገር የብሉን። ሶ እዚ ሚስቴክ እዩ፣ ብኣውርኡ ክእረም ዝግባእ ስሕተት እዩ። ነቶም ከምዚ ኢልና ቤተ ክርስቲያን ከይድና ከምዚ ኢልና ተቃውሞና ገሊፅና ዝብሉ ኣባላት ብርጌድ ንሓመዱ ንባዕሉ መዓድዎም። ምክንያቱ ቁም ነገር ዘለዎ ኣይኮነን፣ ወይ ከዓ ካሊእ ዕላማ እንተልዎም I don't know። ኣብኡ ከይድካ ግን ትቃወሞን ትድግፎን ዝበሃል ነገር የለን። ኣንቱም ቀሻውሽቲ ከዓ ኣብኡ ዘለኹም ሓሲብኩም መልእኽትኹም ፈፅሙ እዩ። ኣብ ደቂ ኣንስትዮ ኣብ መውስቦ ናይ ምኽላእ ኣሎ፣ ኣብ መናእሰያት ሓቢሮም ቢዝነስ ኣብ ዘይክፍትሉ ደረጃ በፂሖም ዘለዉ ኣውራጃውነት ናብቲ ዝኸፍአ ዝኸድ ዘሎ እምበር ንህግደፍ ወላ ሓንቲ ስግኣት ኮይኑ ዘይፈጥር እዩ። ኣውራጃውነት ግን ህግደፍ ከዓ ብስውር መልክዕ ብዝተራቐቐ መልክዕ ከም ዝሰርሐሉ ከዓ ይኣምን እየ ማለት እዩ። ስለዚ ኣየናይ ጥርናፈ ናይ ኣውራጃውነትስ ንህግደፍስ ኣንቀጥቂጥዎ? ኣበይ ዘሎ እዩ? ንኣብነት ኣኮሎግዛይ ተይልናስ ኣበይ ዘሎ ናይ ኣኮሎግዛይ ጥርናፈ እዩ? ድራር ኣብ ቲክቶክ ይዛረብ እዩ ዘፀገባ። ትኽክል እዩ። ስለዚ ካብ ዘይምስምዕማዕ ዝኾነ ይኹን ትድግፎን ትቃወሞን ዝበሃል ነገር ዝጠቅም ነገር ትጠቕሞ ነገር የብልካን። እንተዘይ ተስማዕሚዕካ ሽግር ትኸውን ንባዕልኻን ነቲ ተኣልዮ ማሕበረሰብን ወይ ከዓ ተኣልዮም ኣቦታት ኣዴታትን ፋሚሊን ነቶም ዝወለድካዮም ቆልዑ ነቶም ስድራኻ እንተዘይኮይኑ ብፍላይ ኣብ ኤርትራን ኣብ ትግራይን ከድካ ተቃዋማይ ደጋፋይ ብምዃን ለውጢ ናይ ምምፃእ ዕድልካ ምስቲ ማሕበረሰብ ኣረዲእካ ዓብዪ ሽግር እዩ ማለት እዩ። ዓብዪ ሽግር እዩ። እዚ ምናልባት ናብራኻ እውን ወይ ህይወትካ እውን ከስእነካ ስለ ዝኽእል ብዙሓት ዝሞቱ ናብርኦም ዝተፈናቐለ ብዙሓት ሰባት ርኢና ኣለና። ካብዚ ከዓ ትትምሃሮ ንሱ እዩ ክኸውን ዘለዎ። ስለዚ ሞያን ቴክኒክን ክእለትን ዝሓዘ ትውልዲ እንዳተዓወተ ይኸይድ ዝብል ግምት ኣለኒ በቲ ናተይ ኣካይዳ ማለት። ሕጂ ብፍቓድ ወደየ ወሲነዮ ገለ። ወሲንክዮ። ድሓር ኣቦይ ከዓ ኣነ ዝምርዓወ ወዲ ምሻሎ ቀዳማይ ኤርትራዊ ክኸውን ኣለዎ፣ ካልእ ክኸውንስ ኣይፍትኒ። ኣቦይ ንዓይ ኤርትራዊ ክምርዓዊ ዝደሊ ከምኡ ብለኒ ነይሩ። ኣቦይ ከምኡ ስለ ዝኾነ ክምርዓውካ ይደሊ ነይሩ ገለ። ኣነ ግን ሓላፍነት ናይ ወደይ ከብደኒ ነይሩ። ትምርዓውካ ኣይኮንካን ትስእን ወይ ትፈትዎ ኣይኮንካን ትስእን ወይ ትመርፆ ኣይኮንካን ትስእን ገለ፣ ግን ሓላፍነት ናይ ውላድካ ቁሩብ ክብድ ብል እዩ። ቀፅለ ዓለም ቦሻዕ ከዓ። ድዩ? ኣይ ቦኮ ብላይ ራያ ትስዕር እዩ ዝብል ጋይስ። እወ ቀይሩ እዩ። ትግራይ ትስዕር እዩ ዝብል፣ ኣነ እውን ኤርትራ ትስዕር። ንለሓሓስ። ኤኒወይስ ንደዋወል ከለና ሲ ትግራይ ትስዕር ማሂተይ ይብለኒ፣ ኣነ እውን ኤርትራ እያ ትስዕር ቤቢ ይብሎ። በቃ ልሒስና ኢና ተደማሚርና፣ ጠቕላላስ ተደማሚርና ማለት እዩ። እዚ እቲ ብጅዋ ንሕኪ ኣብዚ ግን ኤርትራዊ እዩ ትግራዊት እዩ። እወ ኣብ ብጅዋ ግን ኣነ ኤርትራ ባትስዓር ይብሎ። ዋችቢ ኣቲ ትግራይ ባትስዓር ትም ብሩኻት ኣቲ ጓዞም ብሩኻት ይብለን። ኣነ ከዓ ኣቱም ኤርትራውያን ኣቱም ሽኮራት ኣቱም መዓራት ቱም መዓር ጠብጠብ ኣታ ንስኹምስ ንበሩልና ደኣ ንብል ማለት እዩ። ናይ ዓለም ቦሻዕ ኣካይዳ ኸ ከመይ እያ ማለት እዩ? ሓቅነት ዘለዋ ዶ ትመስለኩም? ማለት ዓለም ቦሻዕሲ እንታይ እዩ እቲ ፖለቲካዊ መርገፂ? ኣነ ክሓታ ኣይደልን እየ፣ ምክንያቱ እዚኣ ጊፍተር ትእልሽ ሰበይቲ እያ ማለት ብእንጀራ ደቂ ሰባት። ኣነ ብዙሕ ኣነ ናይ ባዕለይ ዝኾነ ውልቃዊ ህይወት ኣለኒ፣ ዕላማታት እውን ኣለውኒ። ብተመሳሳሊ ንሳ እውን ዝኾነ ዕላማታትን ውልቃዊ ህይወትን ኣለዋ። ስለዚ ኣብቲ ናታ ህይወት ኣይኣቱን እየ፣ ግን ወይ ከምዚ ነገራት ኣይትጀማምር እዮም፣ ተጀሚርክዮም ወይ ደፊርክ እተው እዮም። ተዘይኮይኑ ንጊፍት ንዝተፈላለዩ ነገራት ስኢልክ ዝኾነ እንደይኮነ ነገራት ያው ወይ ንፍቕሪ ስበኺ ፅቡቕ ነገር እዩ ማለት እዩ። ኣብ ክልቲኡ ተትኾኑ ሓንቲ ሽግር የብለይን። ተሓዋዊስኒ ናይ መብዛሕትኹም ሰባት ማለት እዩ። ሶ ምርጫኺ እዩ፣ ኤርትራ ትስዕር ትግራይ ትስዕር ኩሉ ድሌታትኩም እዩ። ሓደ ኤርትራዊ ትግራይ ትስዕር እንተኢሉ ትግራይ ኣይትስዕርን ተዘይሉ እውን ክትስዕር ትኽእል። እዚ ክልቲኡ ኣብ ፖሲቢሊቲ ኣብቲ ናይ ሓይልን ሓድነትን ናይ ቃልሲ ናይ ትግራይ መርገፂኡ ሓቂ ተኮይኑ መበገሲኡ ሓቀኛ ቃልሲ ዝሓዘ ይዕወት እዮም ዝብሉ ብዙሓት። ስለዚ ሓቂ ተሒዝካ ትዕወት ትኸውን እምበር ካብዚ ወፃእሲ ወይ ሓሶት ይኸውን ዝኽእል ወይ ድማ ዳህላ ይኸውን ዝኽእል ከጓየኒ እዩ ዝኽእል ማለት እዩ። ከምኡ እውን ብወገን ትግራይ ኤርትራ ክትስዕር ኣለዋ ኢልና እንድሕር ደኣ ተዛሪብና ማለት ምሳና እናተቃለሰት እኮ ኣነ ዘይሕስዎ ነገር ክትስዕረና ኣለዋ ይብልን እዩ። ኣነ እንታይ ማለት እዩ ብካሊእ ኣበሃህላ ክትስዕር ኣለዋ ክብል ተለኹ። ከለኹ ካልኦት ንዓኣ ክወርዋ እንተመፂኦም እንድሕር ደኣ ክትውረር ኮይና ኤርትራ ማለት እዩ፣ ኣነ ኤርትራ ክትስዕር ኣለዋ ኢለ ተተዛሪበ እዚ ትኽክል እዩ። ምክንያቱ ናተይ ህዝቢ፣ ናተይ ወገን፣ ናተይ ሓው ህዝቢ ስለ ዘለዋ። ንዓይ ክትቃለሰኒ ኢላ መፅያ ግን ኣነ ንኤርትራ ኤርትራ ትስዕር ኢለ ክዛረብ ኣይክእልን። ከምዚ ዓይነት ሕሶት ፈፂመ ብሱር ክዛረቡ እውን ኣይደልን እውን ኣይከውንን እውን ማለት እዩ። ስለዚ ብምንታይ መለክዒ ከምኡ ይብል? እንድሕር ደኣ ንዓይ ዓሚፆም መራሕቲ ክጨውዩ፣ ክቐትሉኒ፣ ክሰርቁ ዝመፁ ወታደራት ሒዞም እንተመፂኦም እሞ ኣነ ኤርትራ ትስዕር እያ በል እንተተባሂለ ንዓይ ንእሽለይ ወይ ዝኾነ ጥቕሚ ነይርኒ ከምኡ ክብል ኣይክእልን እየ። ካልኦት ዓድታት ወሪሮማ ኣነ ኢደ ኣይሓውስን። ንምንታይ ዘይሓውስ? ናብቲ ናታ ምውራር ማለት እዩ። ኢደ ኣይሓውስን። ንምንታይ እንተኢልካ ድድሕሪኡ ናባይ ዝቕፅል ዘሎ ማለት እዩ። ስለዚ ሰብ እንትሕመስ ንዓይ ኢልካ ስማዕ ስለ ዝኾነ እንኮለ ምስልኡ ንካልኦት ሰባት ኢሎም እንትሓምዩ እንተለዉ ሰባት ንዓይ እውን ከምኡ እዮም ኢልካ ክትእምት ስለ ዘለካ ፅባሕ ንዓይ ንካልኦት ሰባት ዝዋግኡ ዘለዉ ዓድታት ወይ ከዓ ነታ ካሊእ ሃገር ዝወግእዋ ዘለዉ ዓድታት ንዓይ እውን መፂኦም ከም ዝወግእኒ ድድሕሪኡ ክርዳእ ክኽእል ኣለኒ፣ ክፈልጥ ኣለኒ። ካብዚ ተበጊሰ ከምዚ ክብል ይኽእል እየ። ቀፅል። ጥብሲ በሲላ ዶ በርበረ ተብዝሕላ፣ ጉዕ ግበርላ፣ ኮሚደረ ግበርላ። ምሽ በላዒ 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 ሰብኣይ ከይትሕዛ፣ ከይትሕዛ ወከይትሕዛ በላዒ ሰብኣይ። ሰብኣይ ሰሪሑ መፅዩ ፅዕዩ ዘኽብረኪ ተኮይኑ ግን ዌልካም በልዮ። ኣብ እግሩ ከይተረፈ ሕፀብዮ። በዓል እዚኣቶም ግን ኣፎም ኣክንዲ ቪታሚን ደውፅእ ኣፎም ፀርፊ ደውፅእ ኣፎም ጓሓፍ ደውፅእ፣ ፀርፊ ጥራይ ከይኮንካ ቀሪቦም ክዛረቡካ ከለዉ ከዓ ጨነው እቲ ኣፎም። I'm so sorry. ያ፣ ኣነ ልክዕ ልክዕኹም እየ ዘስማዕኩም። ቀለቅኹም። ካሊእ ሰበይቲ መፅያትና። ካሊእ ሰበይቲ ከዓ መፅያትና። ምዳና ናፊቑካ ገለ መለ ንፍቕ ፍቕ ኣቢሉካ ገለ ንፍቕ ፍቕ ንፍቕ ኣቢሉኒሲ ማዕፆ ክፍት ከብሎ ከለኹ ክስዕሞ ከለኹ እዩ ዝወግዓካ። ናይ ገሊኦም ግን እኮ ደሪስካ ኣሎ፣ ማሳጅ ሂብካዮ፣ እንዳሰዓምካዮ፣ ዋላ ጡብካ ገለመለ፣ በቃ ኣራንሺ መስል ከምዚ ኢሉ ኣብ ቅድሚኡ ገለመለ እንዳሰዓሞ እኳ እዩ ዘይትስኦም ገሊኦም እኮ። ማራ እኳ እንታይ እዩ ኮይኑ ሕጂ እዚ። ሕጂ እዚ ዓብዪ ሓሳብ ኮይንክን ዓባይ ሰበይቲ ምድሪ ማለት እዩ። ግደፋ እንዶ፣ ኣታ ግደፉና እንዶ። ክንዲ ገለ ትኾኑ ሰብኡትሲ ኣብዚ ማሕበራዊ ሚድያ መፂኹም ክትዛረቡ ከለዉ ደቅኹም የለውን፣ ወለድኹም የለውን ብዓበይቶም ወይ I don't know እንታይ እቲ ዕላማታትኩም ማለት ከምዚ ኢልኩም ትዛረቡስ እንታይ እንተትኾኑ እዩ ግን ኣየናይ ክፋል ሓንጎልኩም እንተዘይሰርሕ እቲ ሽግር ኣብ ምንታይ እዩ? እሱ እኮ እዩ ዘይተበርሀኒ ዘሎ እምበር ዝኾነ ክፋል ሓንጎል ከም ዘይሰርሕ እዩ። ግን ሌፍት ድዩ ትራይት ድዩ እቲ ሜዱላ ኦብላንጋታ ዝበሃል ድዩ ዘይሰርሕ? ማለት ሚዛናውነት ስኢንኩም ኣለኹም ወይስ በቃ ፒቱታሪ ግላንድ ድዩ ዘይሰርሕ ዘሎ? ዝኾነ ተነኽአኩም ነገርም ኣሎ እዩ ወይ ተተንኪፉኩም እዩ ተወሲዱኩም እዩ። ፅቡቕ እዩ እምበር በቃ እዚ ኢልኩም ኣይዛረቡን። እስኪ ንስኸ እታ ክትዛረብ ኢኻ እታ ናበይ ኢና ንኣቱ ሎማዓንቲ? ኣክንዲ ከምዚ ገይራ ትድህስሰሉ፣ ኣክንዲ ንቆርበታ ባዕላ ንገፃ ምሻሎ ቆልዓ ትሓቕፈሉ፣ ምሻሎ ፅቡቕ ነገር ፅቡቕ ካቴም ኣክንዲ ትገብረሉ ኣብ ታሕቲ ንብረታ ኣብኡ ክትፃወተሉ ትሓድር እዚኣ። መርዓ እኳ ሰበይቲ እኳ ኣምላኽ እዩ ዝህበካ። እዋ ሰበይቲ ኣምላኽ እዩ ዝህበካ። ሰበይቲ ምስ ፈጠረ ወዲኡ ኣሎ። ሰበይቲ ናትካ ሰሌክት ምግባር ወይ ከዓ ምምራፅ ግን ናትካ ስራሕ። ኣምላኽ መርዓ ሰበይቲ ኣይመርፀልካን እዩ። ድሕር ተጋጊኻ ምሕዳ ወይ ከዓ ሰብኣይ ኣይመርፀልክን እዩ። ሓደ ሰኽራም ሰብኣይ ተመርዒኽስ ኣምላኽ ሰራም ሰብኣይ ወይ ሰኽራም ሰብኣይ ዘይረብሕ ሰብኣይ መሪፅለይ ክትብል ማለት እዩ። ኣምላኽ ወዲ ይፈጥር፣ ጓል ይፈጥር። ተወዲኡ ብድሕሪኡ እስኻ መፃምድኻ ትመርፅ። እዚ ኣምላኽ ከምዚ ዲክተር ብጣዕሚ ኢኻ እቶም ተቕርቦም መደባት ገለ ዝምቸውኒ ብጣዕሚ እዮም ደስ ዝብሉኒ ማለት እዩ። ኣቀራርባ ናይቲ መደብካ ንባዕሉ እቲ ኩሉ ነገርካ ማለት እዩ ደስ እዩ ዝብለኒ። ሓደ ሓደ ግዜ ግን ኣምላኽ ንሰበይቲ ኣይመርፀልካን እዩ፣ ሰበይቲስ ኣይመርፀልካን እዩ፣ ንወዲ ተኮይንካ ወዲ ከዓ ጓል ከዓ ወዲ ኣይመርፀልክን እዩ ዝብል እዩ ማለት እዩ። ግን ኣነ ኣምላኽ መሪፁ እዩ ዝህበካ እምበር ሄዋን ትበሃል ሓንቲ ሰበይቲ ፈጢሩ ክልተ እኮ ኣይኮነን ፈጢሩ ሂብወን ኣዳም። ክልተ ተፈጢሩ ባዕልኻ ምረፅ ኢልዎ ነይሩ ማለት እዩ። ተረዲእካ ድዩ? ባዕልኻስ ክትመርፅ ይግባኣካ ኢሉስ ነቲ ሓዳርስ ገዲፉሉ ነይሩ ማለትካ እዩ። ሓንቲ ሰበይቲ መሪፁ ንሳ ሰሪሑ እዩ ሂብዎ። ኢናፍ በቃ ማለት እዚ ተረዲኡኒ ኣሎ ማለት ክትብሎ ዝደለኻ በዚ ናይዚ መሬታዊ ኣተሓሳስባ ዘሎ ኣብዚ ዘሎ ቀሊል ኣተሓሳስባ ወይ ከዓ በቲ ዋን ቱ ዋን ፋንክሽን f of x ኢልካሲ ኢኳልስ ቱ ዝኾነ ኢኩዌሽን y ገለ ትብል እሞ ሓንቲ መፃምዲ ንሳ ናይ x ምስ y ኣላ ገለ ኢልካ ትዛረብ በዚ ናይ ኣብዚ ዘሎ መሬት ተው ዘሎ እቲ ማፒንግ ወይ ናይቲ ፋንክሽን እሱ ኦኬ በቃ ተቐቢለካ ኣለኹ ማለት እዩ። ግን ሓዳር ካብ ፈጣሪ እዩ። ሓዳር ካብ ላዕሊ እዩ፣ ካብ ሰማይ እዩ። ሓዳር ካብ ሰማይ እዩ። እመን ኣይትእመን ሓዳር ካብ ሰማይ እዩ። ሰነፍ ሰብኣይ ክኸውን ይኽእል፣ ሰነፍ ሰበይቲ ክትከውን ትኽእል፣ ብዘየገድስ ጸሊኻ ጽቡቕ ነገር ክትረክብ እንድሕር ደኣ ተመኒኻ፣ እቲ ትምነዮ ስለ ትረኽቦ፣ እቲ ዝጸለኻዮ ስለ ትረኽቦ፣ ሓዳር ካብ ሰማይ እዩ ዝመጽእ። ንዓኻ ትሪት ትገብር፣ ሰነፍ ሰብኣይ ኢኻ። ንኣብነት ንበል፣ ኣነ ሰነፍ እየ ንበል፣ ጎበዝን ለባምን ዝኾነት ጓል ኣንስተይቲ ንዓይ እውን ኣልያ፣ ንባዕላ ኣልያስ ንዓይ እውን ተኣልየኒ፣ ናብ መስመር ተትሕዘኒ እዩ ፈጣሪ ዝህበኒ። እዚ ናይ ምጽላይ፣ ንዕኡሲ ማለት ሃበኒ ኢልካ ናይ ምልማን እንተዘይኮይኑ፣ ኣብዚ መሬት እዚ ተፈጢሩ እዩ፣ ሓደ እዩ ናትካ ዝበሃል ነገር ኣይመስለንን። ከምኡ እንተዝኾን ነይሩ፣ ሰብ ነታ መጀመርያ ብኣግባቡ ሒዙ፣ ወይ ሳይት ላቭ ነይርዎ ወይ ከዓ ብፍቕሪ ዓይኒ ጠሚትዋ ብኣግባቡ ሒዙ እንዳኣለያ እንተሎ፣ በቃ ሓዲግ መዲግ እንዳበለስ ደድሕሪኣ እንዳጎየ እንተሎስ፣ ወይ ኣይምፋትሑን ወይ ኣይፋትሑን ወይ ገዲፋቶ ኣይትኸድን ኣይምኸደን። ሶ ሓዳር ካብ ምንታይ እዩ? ካብ ላዕሊ እዩ ማለት እዩ። እዚኣ ካብ ላዕሊ እያ፣ ካብ ላዕሊ እያ እዚኣ ናተይ። እስኪ ናትካ ወስኸላ። ተራ ኣይኮነን። እስኻ ምስ ዝተመርዐ፣ እስኺ ምስ ዝተመርዓወ፣ ኖ፣ ኖ፣ ገለ፣ ኖ፣ ኖ፣ ኣይኮነን። ዴሞክራሲ እዩ ኣብ ናይ ኣምላኽ ስራሕ። ኣምላኽ ሓንጎል ህበካ፣ ምስትውዓል ህበካ፣ መጽሓፍ ቅዱስ ሂቡ ኸዓ እታ ጥበበኛ ሰበይቲ ከመይ ከም ዝመሰለት ከም ዝኾነት ከተንብብን ክትፈልጥን ይህበካ። ራያን ጋሽ ባርካን ትግርኛ ተምሃሩ። ትግርኛ ተምሃሩ፣ ራያን ጋሽ ባርካን። ኣይትሕሙና። ፈሪሕና ዶ ክንመውት ኢና? እማ፣ ራያን ጋሽ ባርካን ትግርኛ ተምሃሩ። ተምሃሩ ይብለኩም ኣለኹ። ኣነ ዳሕሪ ጽባሕ ንግሆ ኣተርጓሚ ኮይንኩም ከይትተርፉ። ራያን ጋሽ ባርካን ትግርኛ ተምሃሩ። ኣይትሓዙለይ። ኣይትሓዙለይ። መንግስቲ ናይ ትግርኛ፣ ራያን ጋሽ ባርካን ትግርኛ ተምሃሩ። እንታይ እዮም ገይሮም ራያን ጋሽ ባርካን? ትግርኛ ሓዋዊሶም እንዳተዛረቡ ኣዲነ ዝጸገሞም ትግርኛ ክዛረቡ ከም ዘለዎም ዲኻ ትምዕዶም ዘለኻ? ሓራይ ጽቡቕ እዩ። ብዝኾነ ከምዚ ቀልዲ ደኣ የስሕቑኒ እምበር ላህጃ ዝበሃል ነገር ኣሎ። ላህጃ ማለት ኢቭን ኣብ ኢንግሊሽ ሲ ኢንዲያን ኢንግሊሽ፣ ኣውስትራልያን ኢንግሊሽ፣ US ኢንግሊሽ፣ ኣሜሪካን ኢንግሊሽ ማለት እየ። ናይቶም ኔቲቭ ኣሜሪካን ኢንግሊሽ፣ ሜክሲካን ኢንግሊሽ ባዕሎ በባዕሎ ኣሜሪካ ኮይንካ መዓት ብዙሓት ነገራት ክህልዉ ይኽእል እዮም ማለት እዩ። ስለዚ ዝተፈላለዩ ናይ ዓለም እንግሊዝኛታት ኣለዉ። ኣፍሪካን ኢንግሊሽ መወዳእቱ ከዓ በብውልቅና ንዘራረበሎም ነገራት ኣለዉ። እዚኦም ዳያሌክትስ ይበሃሉ ወይ ከዓ ዳያሌክቲካል ዲፈረንስስ ይበሃሉ ማለት እዩ። ላህጃ ናይ ከባቢያውነት በብከባቢኡ ዝተፈላለየ ንሓደ ነገር ትፅውዐሉ ነገር ወይ ከዓ ትዛረበሉ ቋንቋ ማለት እዩ። ስለዚ ብቋንቋ ብናይ ዝኾነ ይኹን ከባቢ ቋንቋ ኣይቕለድን ወይ ከዓ ኣይሰሓቕን። እቲ ዳያሌክት ወይ ከዓ እቲ ዘይቤ ዝበሃል ንሕና ወይ ከዓ እቲ ኣፈላላይ ላህጃ ኢልና ብቋንቋ ትግርኛ ንፅውዖ ተኸቢሩ ክቕፅል እዩ ዝግባእ። ምኽንያቱ ፅባቐ እዩ። ብፍላይ በቶም ተዛረብቱ፣ ነቶም ተዛረብቱ፣ በቶም ካብቲ ኦሪጅን ዝመፁ ኔቲቭ ዝኾኑ ነቲ ባህሊ ንሱ ሒዞም ዝተፈጠሩ ዝተወለዱ ሰባት ክዝረብ እንተሎ፣ ክምሰል እንተሎ፣ ክበሃል እንተሎ ማለት እዩ። ባህሉ ዘኽብር ሰብ ኩሉ ግዜ ነቲ ባህሉ ፅቡቕ ምዃኑ ስለ ዘርኢ ፅቡቕ ነገር ኢኻ ትሰምዕ። ሶ ብከምዚ ዓይነት ቀልድታት ብዙሕ ነይሩ ገይሩ ገለ ዝብሉ ቀልድታት ገለ ኣነ ክትፅሕፉ ከለኹም ሰባት ብዙሕ የኽብረልኩም እየ፣ እቲ ርእይቶታትኩም ግን ኣይግድን፣ ፅቡቕ ኣይኮነን። ዩትዩብ ሰሎሞን ስዩም ኣብ ቅድሚ ሕጊ ቀሪቡ ክሕተት ንመንግስቲ ካናዳ ጸዊዑ። ወናኒ ብሶሎ ሚድያ ዝፍለጥ ናይ ዩትዩብ ቻነል ሰሎሞን ስዩም ብመሰረት ኣብ ልዕሊ ኤርትራዊት ኣባል ተጣበቕቲ ሰብኣዊ መሰላት ዝኾነት ሄለን ብርሃነ ብተደጋጋሚ ዘሕለፎ ጸርፍን ዘለፋን ከምኡ እውን ዘይወዓለቶ ተግባርን ብሕጊ ዘሐትት እዩ ዝበለ ዳይሬክተር እቲ ትካል ቦወር፣ ነቲ ኣብ ልዕሊ ህዝቢ ኤርትራ ጭቆናን ግፍዕን ዘብጽሕ ዘሎ ስርዓት ንምድጋፍ ዝጥቀመሉ ዘሎ ፍሉጥ እዩ እምበር እሞ ሶሎ ሚድያ ደኣ እሞ ኣየናይ ቁም ነገር ዘለዎ ነገር ማለት ሲ ካበየናይ ተበጊሱ ሰብ ቁም ነገር እንተለዎ ብቁም ነገር እንትብገስ ኢኻ ትርእዮ። ካብ ዝሓለፈ ተማሂሩ ጽቡቅ ቁም ነገር እንትሰርሕ ኢኻ ትርእዮ። ግን ሶሎ ሚድያ ከም ሽንቲ ጊመል ንድሕሪት ዝበሃል ሚድያ ከፊቱ ሓደ ሰብ ብዙሕ ሳብስክራይበር ሒዙ ነቲ ሚድይኡ ንጽቡቅ ነገር ክንጥቀመሉ ንምጽራፍ ሕብረተሰብ ከናእሰሉ ዝውዕል ነገር እዩ ማለት እዩ። ዘሕዝን እዩ። ብዝኾነ ሕማቕ እንተዘይገጥሞ ደስ ይብለኒ ከም ሰብ፣ ግን ከም እንተዝእረመሉ እንተዝመሃረሉ ጽቡቕ እዩ። ምኽንያቱ ቁም ነገር ዘይብሉ ዘረባ ካብ ምዝራብ ቁም ነገር ዘለዎ ዘረባ ማይክሮፎን ወጢሕካ ምዝራብ ዝበለጸ ስለ ዝኾነ። ዮው ጸጽቡቕ የስምዓና። ልዋም ቅነ ክኾነልኩም እየ ዝምነ። ዳሕና ቀንውታ ቻው ክብለኩም እየ ዝደሊ።